تحت مريتن لعل مريتن بركت زبلو استفلاليو هافتات زلوا إثيوبيا هافتا أبرب حانموعال هاجر بقول ممحايش قطوا حنزيزا اتقبرو زلا من قصقاس كاب اوان عبيت يرلوم بتري فورم ممحايش قطوا قدامنت كاب استوهاوم حموش زفرات حد ايو مفراينت اندستري بسفيح عداقا قرب حيل إلكتريك مسارة لمعات إندستري حيل سب قرب التاوتات باستراتيجيان بوليسيان استراتيجيكاوي أقامامتان UNDP أب عسران سلستان عامة فرنجي أب زوز صحف إثيوبيا أب أفريقيا مؤخل زفر مفراينة إندستري كتكون كمتغائل حابي ريوم منغستي أب زفر إندستري زقات مصاقامات نمقلال يتقبروم كابزلو مفتحي سقومتتات حادة قدمي حادة عامت علاوي زتاقبرة إثيوبيا تامرت زبل حاقراو ملععال تسرحيو كأند علاماتات اتحاقراو ملععال تساقامات مفريتي إندستريتات بحبار بمفتح نتزفر زلاق لمعاتن توداداري نكخون مچو كونتات بمفتار نمحاور سققر قطبا قدقو كوات امقباريو ابتزفر زلو بحل السراح من محياش سريتن تودادارنتن فرياتات اندستري بمعباي كابدقة زقاتو فرياتات زتكئلو متن معبايون كابتم كأند علاماتات إثيوبيا تامرتيوم የኢትዮጵያ ታምርት ንቅናቄ እንደ ሀገር ያሉንን የልማት እድሎችና ዘርፉን በሚፈለገው ልክ እንዳያድግ ያደረጉ ማነቆችን በመፍታት ለኢኮኖሚ መዋቅራዊ ሽግግሩ የበኩሉ እንዲወጣ የማስቻል ዓላማን መነሻ በማድረግ ملعال إثيوبيا تفري كم هاجر زلونا عدلات لمعاتن اتزفر كند زدل كي عبي يقورو زلو محلخاتات بمفتاح نسججر محاور قطبا الجامو نخواتsa علامة بمقبار أور حميازيا كل تشحن 14 عامة مرات يتجميرو كساب كل تشحن 14 تنح تلمي 10 عامات تقاريصو سرح تجمره بروجكتيوم اتي ملعال حموشته قند قدايات زلو وانتخون فريات وشتا عدين افريتي وشتا عدن متنخار مرحتي اندستريتات مفتار اندستريالاوي محبرسب مهنات صقام زفتحو مصنعتاتن مرمراتن كبلو مغبار كمو دما مچو كبابي بيزنس مفتار زبليوم نزوم عبيتي عندتات نمعواتون ازي عالم لخه اكسبو إثيوبيا تامرت نخال اي غزي تداليوم قدم ميلون ابز عامت طرح اب كلهم كبابيتات إثيوبيا تامرت انيام انشمت بزبل مري حساب 83 اكسبوتات تساليطوم أبتم إكسبوتات بركت زبلو أفريتي إندستريتات تساتيفوم يوم لعلي 10.7 بليون بر متسار عداقا بمفتار اتي زفر كنا أحكيريوم إكسبو إثيوبيا تامرت كلتشن 16 قدم ميلوم كابس تسالتو فلي بزبلا ملكعو عالم لخاء تحستوتات كهلو وتغيرو زتدالويوم أبز حلفو كلتا عامتات تقباراو زتقبرا وفري ملعال إثيوبيا تامرت زفر إندستري ينقاقح خمزلو كمينستير إندستري زترخب حابريت ملكت أبز حلفو 9 أوارح لعلى 10 بليون بر زترخبلو متأسر عداقاون تفتيريو هاجراو ملعال إثيوبيا تفري زفر إندستري كابت لمود أسرار حاب موتا مفرينت كمزوسخ امنت تغير اليوم أبزوان إندستريتات أب عبيت حجر يوفي وزلو تحت أستواتو كب كمزبلون بتمساسالي اتم العال إثيوبيا أب عداق عالم توادادار زخون فرياتات إندستري بمفراي نمشات كمون كابد جزاتو التاوتات إندستري بعدوشت نمتكان حسرت شرف وصاين مغراف اتقبرو زلا صعري نابزل عالم عراف زسقاقر ونيوم إثيوبيا زلوا عقور حافتي اتزفر بأقواون متقام مانتككال اب عالم زلو تموكرتات بمتقام استجمره
ኢትዮጵያ ታምርት ዝብል ምልዕዓል መዳርክቲ አካላት ምስትታፍ እቲ ዘፈር ብጽንዓትን ምርምርን ምሕጋዝ ከምኡውን ነቲ ዘፈር ቀጻልነት ዘለዎ ድጋፍ ምግባርን አፈራርያ ምህርትታት ዓዲ ውሽጢ ምዕባይ ቀንዲ ጠመተ እቲ ምልዕዓል እዮም። ኣብ መፍራይነት ኢንዱስትሪ ምቹው ኩነታት ብምፍጣር ዓቕሚ ምፍራይ እቲ ዘፈር ምዝያድ ንዜጋታት ተወሳኺ ዕድል ስራሕ መፍጣር ሸርፊ ወጻኢ ክውስኽን ካብ ደገ ዝኣትዉ ፍርያታት ብፍርያታት ውሽጢ ዓዲ ብምትካእ ፍርያት ወጻኢ ንምዕዳግ ይወፅእ ዝነበረ ሸርፊ ወጻኢ ምድሓን ዝብሉ ሓሳባት እውን ካብቲ መርሃ ግብሪ ትፅቢት ዝግበረሎም እዮም። ነዞም ልዕል ኢሎም ዝተገለጹ ዕላማታት ንምዕዋት ክሕግዝ ንኻልኣይ ግዜ ዝተሳለጠ ዓለም ለኸ ኤክስፖ ኢትዮጵያ ታምርት 2016 ዓመተ ምህረት ካብ 1 ክሳብ 5 ግንቦት 2016 ኣብ ሚሊኒየም ኣዳራሽ ተሳሊጹ እዩ። ኣብቲ መኽፈቲ እቲ ኤክስፖ ዝተረኸቡ ቀዳማይ ሚኒስትር አብይ አሕመድ ኣፍረይቲ ውሽጢ ዓዲ ብምድጋፍን ፍርያት ውሽጢ ዓዲ ብምዕቃብ ኢትዮጵያ ታምርት ብዝብል ምልዕዓል ዝተረኸበ ውፅኢት ክቕጽል ይግባእ ኢሎም። ኢትዮጵያ ታምርት ዝብል ምልዕዓል መሰረት ብምግባር ኣብ ዝሓለፉ 9 ኣዋርሕ ልዕሊ 1.9 ቢልዮን ዶላር ዘውፅኡ ካብ ደገ ዝኣትዉ ፍርያታት ብፍርያት ውሽጢ ዓዲ ምትካእ ከም ዝተኻእለ እውን ኣረዲኦም። ኢትዮጵያ ታምርት እንቅስቃሴ ከተጀመረ ወዲህ ኢትዮጵያ በብዙ ተጠቃሚ ሆናለች። ኢትዮጵያ ተፍሪ ዝብል ምልዕዓል ካብ ዝጅመር ኢትዮጵያ ብብዙሕ ተረባሒት ኮይና እያ። ኣብዚ ዓመት ጥራሕ ኣስታት 1.9 ቢልዮን ዶላር ቅድም ኢልና ካብ ደገ ነእትዎም ዝነበርና ፍርያታት ብውሽጢ ዓዲ ፍርያት ምትካእን እቲ ይወፅእ ዝነበረ ሸርፊ ወፃእን ክነትርፍ ክኢልና ኢና። እዚ ኣዝዩ ተስፋ ወሃቢ ስጉምቲ እዩ። ኢንዱስትሪ ንዕቤት ኢትዮጵያ ኣዝዩ ወሳኒ ዘፈር እዩ። ሕዚ ብዘለናዩ ኩነታት ካብ ሓፈሻዊ እቶትና ሲሶ ዝኸውን ዝሽፍን ኢንዱስትሪ እዩ። ኢንዱስትሪ ንምስፋሕ እንታይ የድሊ እንተኢልኹም ቀዳማይ እታወት የድሊ። እታወት ሕርሻ ንኢንዱስትሪ ኣዝዩ ወሳኒ እዩ። ነዚና ድማ ኣቐዲምና ኣብ ዘፈር ሕርሻ ሰፊሕ ስራሕ ንውግን ዘለና። ንኣብነት ቅድሚ ሕዚ ስርናይ ካብ ወፃኢ ነቱ ነርና። ሕዚ እኹሉ ብዝኾነ ነፍረ ኣለና። ኢንዱስትሪ ንዑ ከም እታወታት ወሲዱ መኮረኒ፣ ፓስታ፣ ባኒ ክሰርሕ ይኽእል እዩ ማለት እዩ። ቡን ኣብዚ ዓመት 1 ሚልዮን ኩንታል ዝኸውን ፍርያት ወሲኹ እዩ። ኣብ ሓምለዋይ ዓሰር ኣስታት 6 ሚልዮን ፈልስታት ስለ ዝተኸልና ፍርያት ቡን ወሲኹ እዩ። ግን ድማ ቡን ኣብ ዓለም ከም ኢትዮጵያ ዝበለ ኣፍሪካ ሃገራት ካብ ዝረኽቦ እቶት ንላዕሊ ቡንን ፃባን እንዳሓወሱ ቸኮሌት ዝሰርሓ ቡን ኣፍርየን ዘይፈልጣ ሃገራት ካባና ዝሓሸ እቶት ይረኽባ እየን። ንምንታይ እንተኢልና ዘለና ኢንዱስትሪ ቡን ከም እታወት ወሲዱ ፕሮሰስ ምግባር ስለ ዘይጀመረ እዩ። ቆፅሊ ሻሂ ንዝሓለፉ ብርክት ዝበሉ ዓመታት ኣብ ኢትዮጵያ ካብ 3000 ሄክታር መሬት ዘይበልፅ እዩ ነርና። እቲ ፍርያት ንጠለብ ውሽጢ ዓዲ ዝሽፍን ነይሩ። ኣብዚ እዋን ብሓምለዋይ ዓሰር ኣስታት 30,000 ሄክታር ሕርሻ ቆፅሊ ሻሂ ነስፋሕፍሕ ኣለና። ነዚ ቆፅሊ ሻሂ ዘለና ኢንዱስትሪ ቀልጢፉ ፕሮሰስ ምግባር ተዘይጀሚሩ እዚ ኩሉ ኢንቨስትመንት ይኸስር ማለት እዩ። ሓደ ፋብሪካ ጥራሕ ዘይኮነስ 10-20 ኢና እንደሊ። ንዓና ዘይኮነስ ብብርኪ ኣፍሪካ እታ ዝዓበየት መፍረይት ሻሂን ሰደድ ንገብርን ክገብረና እዩ። ካብ ስርናይ ቡንን ሻሂን ብተወሳኺ ሩዝ ኣብ ዝሓለፈ ዓመት ዝነበረን ኣብዚ ዓመት ዘሎን እንትነወዳድር ኣብዚ ዝሓለፈ ዓመት 8 ሚልዮን ኩንታል ኢና ኣፍሪና። ሎሚ ዘበን 38 ሚልዮን ኩንታል ኢና ኣፍሪና። ዕቤት እንዳመፀ እዩ። ኢንዱስትሪ እንድሕር ዘይተዳልዩ ኣብ ዘፈር ሕርሻ ዘመዝገብናዩ ዓወታት ብብርካ ሃገር ንንሓስቦ ጉዕዞታት ምዕባለ እኹል ውፅኢት ከምፅእ ኣይኽእሉን። ኣብ ሕርሻ ተሳኺዕልና እዩ። ኣብ ኢንዱስትሪ ንኽሳኽዕልና እውን ተሓባቢርና ክንሰርሕ ይግባእ። ን5 መዓልታት ዝተኻየደን ልዕሊ 3 ቢልዮን ብር ኣታዊ ክርከበሉ ትልሚ ኣብ ዝተተሓዘሉ ኤክስፖ ኢትዮጵያ ተፍሪ 2016 ዝተረኸቡ ዝተፈላለዩ ዓበይቲ መፍራይቲ ኢንዱስትሪታት ኣንኣሽተን ማእኸሎት ኢንተርፕራይዛትን ፍርያቶም ኣላልዮም እዮም።
እቶም ኢንተርፕራይዛትን ኢንዳስትሪታትን ቅድም ክብል ብሸርፍ ወጻኢ ናብ ውሽጢ ዓዲ ኣትው ዝነበሩ ፍርያታት ኣብ ውሽጢ ዓዲ የፍርዩ ከም ዘለው ይዛረቡ። ድርጅታችን ሳቢያን ቤዝ ሜታል ኢንጂነሪንግ ይባላል። ስራው ደግሞ የውሃ ቆጣሪዎችን ማምረት ነው። ትካልና ናይ ማይ ቆጻሪ እዩ ዘፍሪ ልዕሊ 80 ሚእታዊ እታወት ትፍርያት ካብ ውሽጢ ዓዲና ንጥቀም። ድርጅታችን ኖቨል ኢንዱስትሪያል ግሩፕ ይባላል። ይዘን የቀረብነው ሁለት አይነት ፕሮዳክቶች ናቸው። ትካልና ሒዝዎ ዝቀረበ ክልተ ዓይነት ፍርያት እዩ። መብዛሕትኡ እታወት ኣብ ውሽጢ ዓዲ እዩ ዝርከብ። እዚ ድማ ካብዝን ላዕሊ ምፍራይ ከም ዝከኣል ዘመላኽት እዩ። ባጃጆች ናቸው። ባጃጃት ኢና ሒዝና ቀሪብና። ክልተ ዓይነት ባጃጃት ኣለውና። 8 ሰባት ዝሕዙን 6 ሰባት ዝሕዙን እዮም። ብኤሌክትሪክ እዮም ዝሰርሑ። ሓደ ግዜ ቻርጅ ተገይሮም ካብ 100 ክሳብ 120 ኪሎ ሜትር ይኸዱ እዮም። ኣብዚ ሕዚ እዋን ዝተፈላለዩ ኣረከብቲ ኣካላት እናቀረብና ኢና ንርከብ። ናትና ኢንዳስትሪ ፓርክ ኣብ ቀረባ እዋን ቀዳማይ ሚኒስትር ኣብይ ኣሕመድ እውን ከይተረፈ ናእዳ ዝረኸበ ዓብይ ትካል እዩ። ናትና ምህርቲ ብኤሌክትሪክ ቻርጅ ዝግበር ብምዃኑ ኣብ ለውጢ ከባቢ ኣየር እውን ናይ ባዕሉ ብርክቶ ዘለዎ እዩ። እዚ የመጣ ነው ኢግል ዘፍርዮም ምህርትታት ንምፍላጥን ምስ ኢንዳስትሪታት ዘለና ርክብ ንምጥንኻርን ኢና መፂና። ኢግል ኣብ 5 ዘፈራት ማኑፋክቸሪንግ ዝተፈላለዩ እታወታት ዘቕርብ እዮም። ንኣብነት ጡጥ፣ ክርታት፣ ስርናይ፣ ምሸላ ባሕሪ ናብ ወጻኢ ንልእኽ ኢና። የመጣነው ፋብሪካችን ገላን ነው። ዝመጻናሉ ካብ ፋብሪካ ገላን እዩ። ዝተፈላለዩ ኣልባሳት ሒዝና ቀሪብና ኢና። ካብ ህፃናት ክሳብ ዓበይቲ ሰባት ዝኽደንዎ ኣልባሳት ብዝተመጣጠነ ዋጋ ሒዝና ቀሪብና ኢና። አንበሳ ጫማ ያው እንደሚታወቀው ከ80 ዓመት በላይ ኢንዱስትሪው ላይ ያለ ካምፓኒ ነው። አንበሳ ጫማ ከም ዝፍለጥ ልዕሊ 80 ዓመታት ኣብ ኢንዱስትሪ ዝጸንሐ ኩባንያ እዩ። እነፍርዮ ምህርትታት በዋናነት ጫማ፣ ቦርሳ ምስ ጽሬቶም ነፍሪ ኢና። ካብዚ ብተወሳኺ ድማ ምህርትታት ሶል ምፍራይ ጀሚርና ኢና። ኣብ ባህር ዳር እውን ውጽኢት ቆርበት ብጽሬት እናፍረና ኢና ዘለና። ኣብቲ ኤክስፖ ምስታፎም ፍርያቶም ንምልላይ ዕድል ከም ዝፈጠረሎም እውን ገሊጾም እዮም። ይሄ ኤክስፖ መዘጋጀቱ ለኛ በጣም ትልቅ አስተዋጽኦ አለው። እዚ ኤክስፖ ብምድላው ንዓና ዓብይ ኣበርክቶ ኣለዎ። ምስ ምህርቲ ደለይቲ ይራኽበና እዩ። ምስ ብዙሓት ተከፋፈልቲ ማለት እውን ናብ ክልል እናወሰዱ ምስ ዘሰራጩ ነጋዶ ናይ ምርኻብ ዕድል ፈጢሩና እዩ። ኢትዮጵያ ታምርት ላይ የመጀመሪያችን ቢሆን ኣብ ኢትዮጵያ ተፍሪ ኤክስፖ እንትሳተፍ ንፈላማይ እዋን እንትኾን ኣብ ዝተፈላለዩ ኤግዚቢሽን ተሳቲፍና ኢና። ኣብዚ ኤክስፖ ምስ ብዙሓት ኣፍረይቲ ናይ ምርኻብ ዕድል ረኺብና ኣለና። ኣብ ኣዳራሽ ሚሊኒየም ኣብ ዝተሳለጠ ኤክስፖ ኢትዮጵያ ታምርት 2016 ዓመተ ምህረት ዑደት ዝገበሩ ሓለፍቲ ስራሕ መንግስትን ሰራሕተኛታትን ኢትዮጵያ ዘለዎ ዓቕሚ ምፍራይ ክትጥቀመሉ ምጅመራ ተገንዚብና ኢና ኢሎም። ኢትዮጵያ ትልቅ አቅም ያላት ሀገር ነች። ኢትዮጵያ ዓብይ ዓቕሚ ዘለዋ ሃገር እያ። ሙሉእ ዓቕማ እንተትጥቀም ድማ ንዓርሳ ጥራሕ ዘይኮነስ ንኻልኦት ሃገራት አፍሪካ እውን ዝኸውን ዓቕሚ ኣለዋ። እዛ ዓቕማ ብልዑል ኩነታት ክትጥቀም ጀሚራላ። የሀገር ውስጥ አምራቹ የተወሰነ ገዛ የምናደርግ ከሆነ ደግሞ ከውጭ የምናስገባቸው ምርቶች ጭምር በሀገር ውስጥ ማምረት የሚያስችል አቅም እያደገ እንደመጣ የተመለከትንበት ነው። ንኣፍረይቲ ውሽጢ ዓዲ ዝተወሰነ ሓገዝ ንህብ እንተኮይና ካብ ወፃኢ እነእትዎም ምህርትታት ሓዊሱ ኣብ ውሽጢ ዓዲ ንምፍራይ ዘኽእል ዓቕሚ እናዓበየ መምጽኡ ዝረኣናሉ እዩ። ዓቕሚ መፍረይቲ ውሽጢ ዓዲ ንምዝያድ ብትእሳር ዕዳጋ ንምፍጣርን ብጽንዓትን ምርምርን ዝተሓገዘ ስራሕ ምስራሕ ከም ዝድልውን ተሓቢሩ እዩ። አንዱ ትልቁ ማነቆ አምራቾቻችን ያጋጠመ ያለው የገበያ ክፍተት ነው። እቲ ዓብይ ጸገም ኣብ መፍረይቲ ዘጋጥም ጉድለት ዕዳጋ እዩ። እዚ ኤክስፖ እዞም ፍርያታት ሕብረተሰብ ክግንዘቦም ብምግባር ክተዓዳደጉሉ ዝኽእል መንገዲ ምፍጣር እዩ። ካብዚ ብተወሳኺ መፍረይቲ ካብዝን ላዕሊ ፍርያት ዘፍርዩሉ ዓቕሚ ንምፍጣር ዘለዎም ጸገም ብጽንዓትን ምርምርን ምፍታሕ እዩ። ሚኒስትር ኢንዱስትሪ ኣይተመላኩ ኣለበል ኣብ ኤክስፖ ኢትዮጵያ ታምርት 2016 ኣብ መንጎ መፍረይቲ ልዕሊ 5,000 ምትእስሳር ዕዳጋ እታወታት ከም ዝተፈጠረ ገሊጾም እዮም። የግብዓትና የግብይት ትስስሮች 5188 በአምራቾች መካከል ግብይትና የግብይት ትስስሮች ተፈጥረዋል። ምትእስሳር ዕድጊትን እታወትን 5188 ኣብ መንጎ ኣፍረይቲ ዕድጊትን ምትእሳርን ተፈጢሮም እዮም። ስለዚ ልዑል ምትእሳር ዕድጊት ዝተፈጠረሉ ዕድጊት ነይሩ። 74 ሓቢርኻ ናይ ምስራሕ ምትሕብባራት ዝተፈረሙሉ እውን ነይሩ። ብጣዕሚ ውፅኢታዊ ዝበሃል እዩ።
ኣብዚ ኤክስፖ ካብ ዓዲ ውሽጢ ዝመፁ ጥራሕ ዘይኮኑስ ካብ ካልእ ሃገራት ዝመፁ ዓደግቲ ዝተሳተፉሉ እዩ ነይሩ። ካብ 7 ሃገራት ዝመፁ ዓደግቲ ትእዛዝ ሂቦም ኣለዉ። ብሓፈሻ ልዕሊ 3 ቢልዮን ብር ዕድጊት ተፈጺሙ እዩ። ካብ መፍረይቲ ኢንዳስትሪታት ዝርከብ እቶት ክብ ንምባል ቀረብ ሓይሊ ኤሌክትሪክን ዝሰልጠነ ሓይሊ ሰብን ከምኡውን ምትእስሳር ዕዳጋ ወሳኒ ብምዃኑ ነዚ ንምምላእ ምድላዋት ይግበሩ ከም ዘለውን ቀዳማይ ሚኒስትር አብይ አሕመድ ሓቢሮም እዮም። ከኢንፑት ቀጥሎ ግብርና በእጅጉ የሚያስፈልገው ኢነርጂ ነው። ካብ እታወታት ቀፂሉ ንሕርሻ ኣዝዩ ዘድልዮ ሓይሊ ኤሌክትሪክን ሓይሊ ሰብን እዩ። ሓይሊ ሰብ ምህላው ጥራሕ ዘይኮነስ ነምህር ኣለና ኢና። ብቲቪኢቲ ዝሰልጠኑ ዜጋታት ንምፍጣር ልዑል ስራሕ ይስራሓሉ እዩ። ኢንዱስትሪ ፈጢርካ ሓይሊ ሰብ ካብ ካልእ ሃገር ከምፅእ ኢሉ ዝጽገም ኢንዱስትሪ ኣብ ኢትዮጵያ የለን። እታወት እውን ኣዝዩ ወሳኒ እዩ። ኢትዮጵያ ድማ እኹል እታወት ኣለዋ። እቲ ካልእ ንኢንዱስትሪ ኣዝዩ ወሳኒ ዝኾነ ድማ ዕዳጋ እዩ። 120 ሚልዮን ዕዳጋ ኣብ ኢትዮጵያ ኣሎ። 5-6 ሃገራት ኣፍሪካ ተደሚረን ክንዲ ዕዳጋ ኢትዮጵያ ይኾናን። ነዚ ዕዳጋ ብትኽክል ምጥቃም የድሊ። ካልእ ቀንዲ ዛዕባ ድማ ብፖሊሲ ኣሰራርሓ ቀረብ ፋይናንስ መንግስቲ ክወስዶም ዝግብኡ ስጉምትታት እውን ንኢንዱስትሪ ወሰንቲ እዮም። ነዚ ንምግባር ኣብ ሕግን ፖሊሲታትን ዝተገበሩ ሪፎርምታት ኣዝዮም ሰፋሕቲ እዮም። ከምዚ ዝበሉ ሰናይ ዜናታት እንትመፁ ኢንዱስትሪታት ክዳልዉ ይግብኦም እዩ። ኢትዮጵያ ተዓቢ ኣለላ። ይኹን እምበር ኢንዱስትሪ ብዝምልከት ኣብ ማኒፋክቸሪንግ ጥራሕ እንተድሂብና ንኣብነት ክዳን 120 ሚልዮን ዕዳጋ ዘለዋ ሃገር ኮይና እንትተብቅዕ መብዛሕትና ኣብ ኢትዮጵያ ዝፈረየ ፍርያት ካብ ደገ ኢና ንእቱ። ኣብ ዓዲ ውሽጢ ዘለና ፍርያት ክንለማመዶ እዩ ዝግብአና። ቀንዲ ልእኽቶ ሚኒስተር ኢንዱስትሪ ጨርቂ ኣፍርዩ ንዕዳጋ ወፃኢ ምሻጡ ቀንዲ መዘራረቢ ዛዕባ ክኸውን የብሉን። ስርናይ ኣፍሪና ፈለማ ምህብላዕ፣ ቡን ኣፍሪና ፈለማ ምስታይ ከም ዝበልናዮ ክዳን ኣፍሪና እውን ፈለማ ንዕዳጋ ውሽጢ ዓዲ ምቕራብ እዩ ዘድሊ። ድሕሪኡ እቲ ካልእ ክስዕብ ይኽእል እዩ። ንሕና ሰደድ ብምግባር እንረኽቦ 100-200 ኣታዊ እንገብሮ ቢልዮን እንተኾይኑ ክሳራ እዩ። ነዚ ምቕያር የድሊ። ኢትዮጵያውያን ብእናሓስቦ ብእንገብሮ ኩሉ እዩ ልምዓት ሃገር ነምጽእ እሞ ፍርያት ውሽጢ ዓዲ ክንጥቀም ይግባእ። ፓርክታት ኢንዱስትሪ ንዜጋታት ክፉታት ክኾኑ ይግባእ። ንዜጋታት ዕፅዋት ኮይኖም ንኻልኦት ክፍቲ ዝኾኑ እንተኾይኖም ንሓስቦ ነገር ኣይንዕውትን። ይኹን እምበር ቀጥታዊ ኢንቨስትመንት ስለ ዘድልየና ናይ ወፃኢ ሰባት ንኢትዮጵያ መሪፆም ኣብ ኢትዮጵያ ኢንዱስትሪ ክንሰርሕ ኢና እንተኢሎም ኢትዮጵያውያን እዮም ማለት እዩ። ንናሕና ሰብ ከም እንህቦ ሓገዝ ካብ ደገ ንዝመፀ ሰብ የድሊ እዩ። ኣሚኖምና ስለ ዝመፁ ከሲሮም ክምለሱ ይግባአን። ነዚ ንምግባር መንግስቲ ልዑል ተበግሶ ኣለዎ። ኣብ ዓለም ለኸ ኤክስፖ ኢትዮጵያ ታምረት 2016 ዓመተ ምህረት ልዕሊ 130 ዓበይቲ ኢንዱስትሪታት ልዕሊ 80 ኣናእሽተን ማእኸላዎትን ኢንተርፕራይዛት ብሓፈሻ ልዕሊ 210 ዝኾኑ ትካላት ተሳቲፎም እዮም።